ኣይፈልጥን እየ። ሰላም ሰላም ተኸታተልቲ ሲነማ ሰመረ፣ ንሎሚ እውን ሓደ ዛዕባ ኣልዒልና ክንዛተ መሪጽና ኣለና። ዝበዝሐ ግዜ ንቋንቋ ትግርኛ ኣመልኪትና፣ ሎሚ ቋንቋና ከምዚ ኮይኑ ከምትባ ንብል ኢና። ንሎሚ ድማ ትግርኛ ኣይፈልጥን እየ ዝብል ዛዕባ ኣልዒልና ክንዛተ መሪጽና ኣለና። ሰናይ ምክትታል። ሓደ ፈላጢየይ ንሓንቲ ጽብቕቲ ጓል ኣንስተይቲ ይፈትዋ እሞ፣ ብድፍኢት ዓርኩ ረኺቡ ከዘራርባ ይውስን። መዓልቲ ፈልዩ፣ ቦታን ሰዓትን ቆጸራን ኣነጺሩ ረኸባ። ወዮ ፈላጢየይ ነታ ጓል ረኺብዋ ምስ መጸ ዝነበረ ኩነታት ኣይግድን። ብህርፋን ክጽበዮ ዝጸንሐ ዓርኩ ድማ፣ "ከመይ ነይሩ? ከመይ ረኺብካያ?" ክብል ሓተቶ። ፈላጢየይ ድማ መንኩቡ እናንቀሳቐሰ፣ "ስቕ ኢልካ እዩ" ይብሎ። "ዋ፣ እንታይ ማለትካ እዩ? ብዝርዝር እንዶ ንገረና።" ካብ ህንጡይነት ከይተገላገለ ዓርከይ ይውከሶ። "ጸገም ኣለዋ።" "እንታይ ጸገሙ?" ብስንባደ ሓተተ። "ስቕ ኢላ ከተዕልለካ ከላስ እንግሊዝ ገለ እናሓወሰት።" ካልእ ዝተጸበየ ዓርኩ ካልእ ኮይኑ ምስ ጸንሖ ፍሽኽ እናበለ፣ "እዚ ደኣ እንታይ ጸገም ኣለዎ? ከይደ ዘይዛረበልካ?" በሎ። ፈላጢየይ ብታሕጓስ ቴሌፎን ናይታ ጓል ብምሃብ ጽቡቕ ዜና ሒዙ ክመጽእ ኣፋነዎ። ዓርኪ ፈላጢየይ መዓልቲ ብምፍላይ ነታ ጓል ቆጸራ። ረኺብዋ ምስ ተመልሰ ልክዕ ከም ፈላጢየይ ኮነ። ፈላጢየይ፣ "ከመይ ነይሩ? ከመይ ረኺብካያ?" ዓርኩ ድማ ልክዕ ከምቲ ናቱ፣ "ስቕ ኢልካ እዩ።" "እዋእ፣ እንታይ ስቕ ኢልካ ማለት? ኣጋጊኻኒ።" ፈላጢየይ ብስንባደ፣ "እዋእ፣ እንታይ ለጋግየካ? ንስኻ እንግሊዝ ትሕውስ እያ ኢኻ ኢልካኒ። እዚኣ ግን ትግርኛ እያ ትሕውስ" ክብል መለሰሉ። እታ ጓል ኣብ ወከፍ ዘረባኣ እንግሊዝ ትሕውስ ብምዃና፣ ካብ ምብዝሑ ዝነቐለ እዩ ድማ ካብ እንግሊዝ ትሕውስ እያ ትግርኛ ትሕውስ እያ ዝበሎ። ኣብዚ ዘለናዮ እዋን ቋንቋ እንግሊዝ እናሓወሱ ዝዛረቡ መንእሰያት ምዕዛብ ልሙድ ነገር ኮይኑ እዩ ዝርከብ። ብርክት ዝበሉ ወገናት እውን ቋንቋ ትግርኛ እናተዛረቡ፣ "ትግርኛ ኣይፈልጥን እየ" ክብሉ ንሰምዕ ኢና። ብምንታይ ከም ዝለክዕዎ ዘይርድኣኒ ድማ፣ "ናይ ሎሚ ወለዶ እኳ ትግርኛ ኣይፈልጡን እዮም" ክብሉ ይስማዕ። እዚ ኣበሃህላ ሓቂ ድዩ? ኣይንፈልጥን ኢና ምባልከ የዋጽኣና ዶ? ናበይ ኸ ክወስደና? መልሱ ነንነብስና ንሕተታ። ቋንቋ ካብቲ ሓደ ኣገራሚ ምህዞ ናይ ወዲ ሰብ እዩ። ንሰብ ብዘይ ቋንቋ ምሕሳብ ከቢድ እዩ። ንምሕሳብ ከማን ቋንቋ የድሊ እዩ። ቃላት ሓሳብ ተዘይተሓዊስዎ ዋጭዋጭታ እዩ። ሓሳብ ብዘይ ቃል ድማ ኣብ ኣእምሮ ሰብ ዝተቖለፈ እሱር እዩ። ንኣብነት ሓደ ቋንቋ እንግሊዝ ዝዛረብ ሰብ ንውሰድ። ንሕና ንቋንቋ እንግሊዝ ዘይንፈልጦ ምስ እንኸውን፣ ነቲ ብቋንቋ እንግሊዝ ዝዛረብ ዘሎ ሰብ የእዊ፣ የዕገርግር ኣሎ ክንብል ንኽእል ኢና ወይ ከምኡ ክስምዓና ይኽእል እዩ። ምኽንያቱ እቲ ደሃይ ወይ ልሳን ጸይርዎ ዘሎ ሓሳብ ጨሪሽና ክንርድኦ ስለ ዘይንኽእል። ስለዚ ቃላት ሓሳብ ተዘይተሓዊስዎ ካብ ዋጭዋጭታ ክንፈልዮ ኣይንኽእልን። ሓደ ሰብ ድማ ንውሰድ። ኣብ ኣእምሮኡ ዘሎ ብርቂ ሓሳባት ቃላት ተጠቒሙ ክገልጾ ምስ ዘይክእል፣ ነዚ ብሉጽ ሓሳብ ብኸመይ ክንረኽቦ ንኽእል? ቃላትን ሓሳባትን ክድመሩ እንከለዉ እዮም ትርጉም ዝፈጥሩ። እንተኾነ ቃላት ወይ ደሃያት ንሓሳባት ከዘንብዕዎ ወይ ብግጉይ መልክዕ ክውክልዎ ይኽእሉ እዮም፣ ወይ ድማ ንሓሳባት ብልክዕ ክውክልዎ ይኽእሉ። ይኹን እምበር ድርኺት ወይ ኣተና ናይ ሰብ ብንጹር መንገዲ እንርዳኣሉ ኣገባብ ድማ ቋንቋ እዩ። ቋንቋ መለክዒ እዩ። መለክዒ ሓይሊ ሓሳባት፣ መለክዒ ሓይሊ ሰባት፣ ናይ ሰብ፣ ሕብረተሰብ፣ ሃገር ሓይሊ ካብ ቋንቋኡ ንላዕሊ ክኸውን ኣይክእልን እዩ። ንኣብነት ቋንቋና ንውሰድ። ካብ ዓቕሚ ምግላጽ ናይ ቋንቋ እንግሊዝ ዝነኣሰ እዩ። እዚ ናይቲ ተዛራቢኡ ናይ ኣተሓሳስባ ዓቕሚ ዘርኢ እምበር ብመሰረቱ ናይቲ ቋንቋ ጸገም ኣይኮነን። ሕብረተሰብ ኣብ ፖለቲካ፣ ቁጠባ፣ ቴክኖሎጂ፣ ስነ ፍልጠት ወዘተ ብዘመዝግብዎ ዕቤትን ዓቕምን ናይቲ ቋንቋ ዓቕሚ ድማ ምስኡ ይብርኽ። ሓንቲ ሃገር ማዕቢላ ክንብል ሓደ መርኣይኡ ዕቤት ወይ ብልጽግና ናይቲ ቋንቋ እዩ። ኣብ ቋንቋኡ ዘለዎ ናይ ስነ ፍልጠት፣ ስነ ጥበብ፣ ባህሊ፣ ቴክኖሎጂ ወዘተ ማህደረ ቃላት ብምርኣይ ዕቤት ናይቲ ሃገር ወይ ሕብረተሰብ ክንፈልጦ ንኽእል ኢና። ቋንቋ ብግቡእ ዘይምምላኽን ናብቲ ዝለዓለ ደረጃ ምምራሕን ምውሳድን ናይቲ ተዘራቢኡ ጸገም እምበር ናይቲ ቋንቋ ኣይኮነን። ናይ ገዛእ ርእሰይ ዝበሃሃለሉ ቋንቋ ኣይፈልጥን እየ ምባል ወይ እውን ኣብ ክንዲ እቲ ናትካ ካልእ ክመልኽ ይቐለኒ ምባል፣ ብፍላይ ከኣ በቲ ቋንቋ ዝሓስቡን ዝሓልሙን ወለዲ ወሊዶምኻ ብኡ ዕለታዊ ንጥፈታትካ ተሰላስል እንተኾይንካ፣ በቲ ቋንቋ እናሓሰብካን እናሓለምካን እናነበርካን ኣይክእሎን እየ፣ ኣይፈልጦን እየ ምባል ንጥዕና ኣእምሮኻ ኣብ ምልክት ሕቶ ዘእቱ እዩ። እንሰምዖ ዘረባ ብእወታን ብኣሉታን ክጸልወና ይኽእል እዩ። ታሪኽ ዓለም ብእወታን ብኣሉታን ዝቐየሩ ሓያሎ ኣበሃህላ ኣለዉ። ብዓንደ ርእሱ እውን ንሕና በቲ እንሰምዖ ኢና ተሰሪሕና። ሓሳባት በቶም ዝጸርዎም ቃላት እዮም ናባና ሰጊሮም። እንዛረቦም፣ እንስእሎም፣ እንሰምዖም፣ እንጽሕፎም ኩሎም ደሃያት ሓሳባት ኣለዎም። እዞም ሓሳባት እዮም ድማ ንዓና ዝሰርሑና። ቃላት ክሃንጹናን ከፍርሱናን ይኽእሉ። በዚኡ ድማ ቃል የድሕን፣ ቃል የጥፍእ፣ መልሓስ ዓጽሚ የብላን፣ ዓጽሚ ግን ትሰብር ዝበሃል። ብእንሰምዖ ኩልንትናና ዝህነጽ እንተኾይኑ፣ እቲ ንሕና ንገዛእ ርእስና እንብላኸ ክንዲ ምንታይ ጽልዋ ይህልዎ ይኸውን? መበገሲ ሓሳባተይ ነዚ ከም ፋሽን ወሲድናዮ ዘለና ኣበሃህላ ምትንካፍ እዩ። ትግርኛ ኣይፈልጥን እየ። ንሕና እኳ ጥሩይ ትግርኛ ኣይንፈልጥን ኢና። ናይ ሎሚ ወለዶ ትግርኛ ኣይፈልጡን እዮም ክበሃል ሰሚዕናን ኢልናን ኢና። ቋንቋና ንሕና ዘይፈለጥናዮስ መን እዩ እባ ክፈልጠልና? ብርግጽ ቋንቋና ቅድሚ እቲ ሕጂ ዝነበሮ ክህሉ ኣይክእልን እዩ። ሓደስቲ ቃላት፣ ኣበሃህላታት ወዘተ ክፈጥርን ዝነበርዎ ከጥፍእን ግድን እዩ። ብዙሓት ገዛእቲ ዝሓለፉና ከም ምዃኖም መጠን ናታቶም ቃላት እንተተለቅሐ ሓጢኣት ኣይኮነን። ምስ ቴክኖሎጂያዊ ለውጢ ዝኸዱ ሓደስቲ ቃላት እንተጸንበረ እውን መሓረ ዘብል እምበር ብስሩ ነውሪ ኣይኮነን። ነቶም ንጽንብሮም ቃላት ትግርኛዊ ላህጃ ንገብረሎም ዶ ኣለና እዩ ክኸውን ዘለዎ እቲ ሕቶ። ሓደ ብጻየይ፣ ቀደም ኣብ ፋብሪካ ዝሰርሑ ዝነበሩ ወለድና ንኣላርም፣ ኣራርም ማለት ኣጸሓሕፋ ተተጋግየ ኣርሙኒ ክብሉ ኣርዒሞሞ ኢሉ ኣዋጊዑኒ። ትግርኛ ኣይፈልጥን እየ ክንብል እንከለና ነቲ ስዋስዋዊ ስርዓቱ ዲና ኣይንፈልጥን ንብል ዘለና ወይስ ነቲ ቋንቋ ብዓንደ ርእሱ? ጽሩይ ትግርኛ ኣይንዛረብን ኢና ክንብል እንከለና እውን ዝነበሩና ቃላት ኣጥፊእና ብኻልእ ዘይናትና ቃላት ስለ ዝተካእናዮም ዲና ዋላስ ንዘይነበሩና ቃላት ሓድሽ ናይ ባዕዲ ቃላት ስለ ዘምጻእናሎም? ከነነጽሮምን ክንምልሶምን ዘለና ነጥብታት እዮም። ዕላማ ቋንቋ ሕድሕድ ምርድዳእ፣ ሓሳባትን ፍልጠትን ምስግጋር እዩ። በዚ ወኒናዮ ዘለና ቃላት ሓሳባትና ክንገልጽን ክንረዳዳእን ንኽእል እንተሃሊና፣ ትግርኛ ኣይፈልጥን እየ ምባል ንምንታይ እዩ ዘድልየና? ብእነውጽኦም ዘለና ልሳናት እናተረዳዳእና ትግርኛ ኣይፈልጥን እየ ብምባል ብልሕናን መንፋዓትናን ንገልጽ ዘለና ኮይኑ ዝስማዓና እንተሎ፣ ድሒርና እምበር ከም ዘይቀደምና ይረዳእና። ደኺምና እምበር ከም ዘይሓየልና ይብርሃልና። ቋንቋ ምፍላጥን ምምላኽን መንፋዓት እምበር ሕመቕ ኣይኮነን። ብትግርኛ እናሓሰብናን እናነበርናን ትግርኛ ኣይፈልጥን እየ ምባል፣ እዚኣ ስፍታሕ ኣላ ኣሕዋተይ። ክብሎ ዝጸናሕኩ ተዘይተረዲእኩም ኣይትሓዙለይ። ትግርኛ ኣይፈልጥን እየ ማለት እዩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንቻነልና ላይክ፣ ሳብስክራይብ፣ ሼር ግበሩ እናበልና ናይ ሎሚ ትሕዞና ኣብዚ ክንዛዝም ኢና። ሓሳባትኩም ፈሊጥና መደብና ከነመሓይሽ ርእይቶኹም ኣብ ሳጹን ኮመንት ኣስፍሩልና ኢኹም። እዚ ግን ትግርኛ ብዘለዎ፣ ምናልባት ትግርኛ ኣይፈልጥን ይኸውን እየ ዘረባ ይቐያየር ተሊኻ ይቕሬታ ግበሩለይ። በሉ ክሳብ ኣብ ዝመጽእ ሰሙን ብፍልይ ዝበለ ትሕዝቶ ክሳብ ንራኸብ በብዘለናዮ ትግርኛና ነማዕብል። ወድሓንኩም።